الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. نسأل الله عز وجل بمنه وكرمه أن يوفقنا لما يحبه ويرضاه، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه. ክቡራት ኣሕዋተይን ኣሓተይን፣ ኣብ ዝሓለፈ ዝጀመርናዮ ኣገዳሲ ዝኾነ ብዛዕባ ናይ ተውሒድ ኢና ንዛረብ ዘለና። ተውሒድ ወይ ድማ ዒባዳኻ ንኣላህ ስብሓን ወተዓላ ንብሕቱ ክትገብሮ፣ እቲ ቀንዲ ዝተኸለቕናሉ፣ እቲ ቀንዲ ዝተፈጠርናሉ ዕላማ ንሱ እዩ። እምበኣረይ ረብል ዓለሚን ክፈትወና፣ ረብል ዓለሚን ክረድየልና፣ ተቐባልነት ክንረክብ እንተ ደኣ ኮይና፣ ኩሉ ተግባራትና ሊላህ ኢልና ክንሰርሖ ኣለና፣ ምስ ካሊእ ከነሻርኽ የብልናን። ዒባዳ ዒባዳ ተባሂሉ እውን ኣብ ቅድሚ ረቢ ተቐባልነት ኣይረክብን እዩ። ክልተ ቅድሚ ኩነት ክህልዎ ኣለዎ። ኣወለን ረኣዩለይ ስምዑለይ ክህልዎ የብሉን። እዚኣ ቀዳመይቲ፣ እኽላስ ክህልዎ ኣለዎ። ካልኣይ ድማ ብመንገዲ ናይ ረሱል ክኸውን ኣለዎ። እምበር ድኾነ ይኹን ዒባዳ ድማ ወላ ማለት ረቢ ድሸርዖ እንከሎ ናብ ዘይ ረቢ እውን እንተ ደኣ ውዒልካዮ ድማ ተቐባልነት የብሉን ማለት እዩ። እሞ ነዚ ጉዳይ እዚ ክንጥንቀቐሉ ኣለና። ውጁብ ኢፍራድ ላሂ ቢልዒባዳ፣ ናይ ግድን ናይ ግድን ይኾነና ዒባዳና ብምሉኡ ሊላህ ጥራሕ ክኸውን ኣሎ። ናብ ረቢ ከነውዕሎ ኣለና፣ ናብ ዘይ ረቢ ከነውዕሎ የብልናን። ወላ መላኢካ ናብ ረቢ ሙቐረብ ይኹን፣ ወላ እውን ረሱል ዝዓበየ ረሱል እውን ይኹን፣ ኣብ ቅድሚ ዒባዳ ናይ ረቢ መዳርግቲ ክንገብሮም የብልናን። ኩሉ ረብል ዓለሚን፣ ላ መላኢካ ይኹኑ፣ ወላ ኣንብያ ይኹኑ፣ ወላ ሳሊሒን ይኹኑ፣ ኩላቶም ንነፍሶም እዮም ዝፈርሑ። መኽሉቅ እዩ። ኻልቕ መን ድዩ? ኣላህ። ካሊእ ከኒ መኽሉቅ እዩ፣ ማህማ ይኩን ድበጽሐ እንተበጽሐ ደረጅኡ። ስለዚ ወላ እኮ ከም ሰይድና ኢብራሂም ኢማሙል ኣንብያ ተተባሃሉ፣ ወላ እኮ ከም ሰይድና ኑሕ 950 ዓመት ዳዕዋ ዝገበሩ እንተኾኑ፣ እዚ ኩሉ እዚ ኩላቶም ባሮት ናይ ረቢ እዮም። ቅንጣብ ተኣክል ኣብ ዒባዳ ናይ ረቢ ንዕኦም ክትሻርኮም የብልካን። ንሶም ዝሰርሕዎ ተግባራቶም ንዕኦም እዩ። ንሕና እንታይ ኢና? መንገዲ ናይ ኣንብያ፣ መንገዲ ናይ ረሱል ንኽተል ደኣ እምበሪ ዒባዳ ብጀካ ንረቢ ንኻሊእ ኣይንገብር ኢና። ወላ ጅብሪል እቲ ዝዓበየ መላኢካ ተኾነ እውን ኣብ ቅድሚ ረቢ መሻርክቲ ክትገብሮ የብልካን። የጅብ ዓላ ኩሊ ኣሓድን ኢፍራዱ ላሂ ተዓላ ቢልዒባዳ። ኢፍራድ ዒባዳ ንረቢ ንብሕቱ ኢኻ ክትገብረሉ ዘለካ። ሓንተን ትኹን እውን ላ ቱስረፍ ዒባዳ ሊገይሪላህ። ወሊሃዛ ኣላሁ ዓዘ ወጀል ኣብ ቁርኣን ልከሪም ድእዝዘና እንታይ እዩ? ንብሕተይ ተገዝኡኒ እዩ ዝብል። ያ ኣዩሃ ናሱ ዕቡዱ ረበኩም ለዚ ኸለቀኩም ወለዚነ ሚን ቀብሊኩም ለዓለኩም ተተቁን። ያ ኣዩሃ ናስ እዕቡዱ ረበኩም፣ ንረብኹም ተገዝኡ፣ እዕቡዱ ረበኩም ኣለዚ ኸለቀኩም። መን እዩ ኸሊቑካ? ረቢ። እሞ እንታይ ደኣ ናብ ዘይ ረቢ ዒባዳ ትገብር? ዒባዳ ክትገብር እንተ ኮይንካ ነቲ ዝኸለቐካ ንዑ ኢኻ ክትገብር ደለካ። ያ ኣዩሃ ናሱ ዕቡዱ ረበኩም ለዚ ኸለቀኩም ወለዚነ ሚን ቀብሊኩም ለዓለኩም ተተቁን። ንዓኻትኩም ዝኸለቐኩም ረብል ዓለሚን እዩ፣ ንዑ ጥራሕ ዒባዳ ግበሩ ኢኹም። ኣለዚ ጀዓለ ለኩም ልኣርደ ፊራሻ ይብል ኣብ ካሊእ ኣያ ድማኒ፣ ኣለዚ ጀዓለ ለኩም ልኣርደ ፊራሻ ወሰማአ ቢናአ ወኣንዘለ ሚነ ሰማኢ ማአን ፈኣኽረጀ ብሂ ሚነ ሰመራቲ ሪዝቀን ለኩም ፈላ ተጅዓሉ ሊላሂ ኣንዳዳ ወኣንቱም ተዕለሙን። ረብል ዓለሚን ኣለዚ ጀዓለ ለኩም ልኣርደ ፊራሻ፣ መሬት ሰጥ ዝበለት ገይሩልኩም። ኩላ ግዜ ላዕሊን ታሕትን እንዳወረድካ እንዳተሸገርካ ኣይኮንካን ትኸይድ። ረብል ዓለሚን ከምዚ ምንጻፍ ድተዘርግሐ ገይሩልኩም መሬት። ሰማይ ደግፎን ሓዞን ልሓሞን ትብለሉ ዘይብሉ፣ ኩላ ግዜ ቀጥ ዝበለ እቲ ረቢ ድኣዘዞ ዝፍጽም ዝኾነ ሰማእ ቢናእ ገይሩልኩም። ኣብ ልዕሌኹም ኮይኑ ከም ጽላል ኮይኑ ኣብኡ ደበና እንዳተኣከበ ካብኡ ማይ እንዳውረደ ዝመጽእ ንዓኹም ዘገልግል ገይሩልኩም። ወሰማእ ቢናአ ወኣንዘለ ሚነ ሰማኢ ማኣ፣ ካብ ሰማይ ድማኒ ብናይ ሞተር ስሒብካ ኢኻ ከተውርዶ ክእለት የብልካን። እሞ ረቢ ድማኒ ቧሕቧሕ ኢሉ ከም ድፈስስ ገይሩ ድማኒ ዘራእትኹም ተስትይሉን ንነፍስኹም ትሰትዩሉን ድማኒ ኣውሪዱልኩም። ወኣንዘለ ሚነ ሰማኢ ማኣ ፈኣኽረጀ ብሂ ሚነ ተመራት፣ ጥራሕ እቲ ማይ ወሪዱ ዘይኮነ፣ እታ መሬት ድማ ከተብቁል ድማ፣ እታ መሬት ድማ ድዘራእካላ ከተውፅእ ድማ፣ ህይወት ንክህልዎ ድሰኩዕ ድማ፣ ኩሉ ድማ ረብል ዓለሚን እዩ። ፈኣኽረጀ ብሂ ሚነ ተመራት ሪዝቀን ለኩም፣ ትምገቡሉ ንዓኹም፣ ትምገቡሉ ንጥሪትኩም ድኸውን ኩሉ ገይሩልኩም። እዚ ኩሉ ዝገበረ፣ ፈላ ተጅዓሉ ሊላሂ ኣንዳዳ፣ ንረቢ መዳርግቲ ከይትገብሩሉ፣ ወኣንቱም ተዕለሙን፣ እንዳፈለጥኩም። ሰብ እንዳፈለጠ ተዘይኮይኑ ንረቢ መዳርግቲ የብሉን። እዚ ኣብ ትሕቲ ረቢ እዩ፣ እዚ ከምዚ እዩ ክትብሎ የለን። ኩሉ ዒባዳ ንረቢ ጥራሕ እዩ ዝግባእ። ወላ መላኢካ ይኹን፣ ወላ ተበጽሐ ደረጅኡ፣ ወላ ነቢ ይኹን፣ ወላ ወሊ ይኹን፣ ዝኾነ ይኹን ኣብታ ዒባዳ ናይ ረቢ ቅንጣብ ትኣክል ደረጃ ኣይትህቦን ኢኻ። ንመላኢካ ትፈቱ፣ ንኣንብያ ንሳልሒን ትፈቱ፣ ክብረት ትህቦም። ኣብ ዒባዳኸ ቦታ የብሎምን። ዒባዳ ብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ዒባዳ ኣይትገብርን ኢኻ። ኢዘን እዚ ዒባዳ እንብሎ ዘለና ብዙሕ ክፍልታት እዩ ዘለዎ። ኣንዋዕ ዒባዳ፣ ክፍልታት ናይ ዒባዳ ብዙሕ እዩ። ዱዓ ዒባዳ እዩ። ኣዱዓ ሁዋ ጠለብ፣ ካብ ረቢ ስብሓን ወተዓላ ትጠልቦ እዩ። ፍርሕን ተደርዑን ዘለዎ እዩ። ሃበኒ ትብሎ ዝህብ መን እዩ? ረቢ እዩ። ጥዕና ዝህብ መን እዩ? ውላድ ዝህብ መን እዩ? ረቢ እዩ። ከመይ ጌርካ ንሱ እንዳኸለቀ ከሎ ኣነ ንእገለ ንዑ እየ ዝልምን ውላድ ተደልየልካ ናብ ዘይረቢ ክትከይድ ከለኻ እዚ ዓብዪ ጥፍኣት እዩ ማለት እዩ። እዘን ኣዱዓ ንብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ክትልምን የብልካን ማለት እዩ። ዝኽእሎ ተኾይኑ ሰብ ሓግዘኒ ትብሎ፣ እዚኣ እንዶ ተሓባበረኒ ትብሎ ኢኻ። ኣብዛ ዝኽእላ ተኾይኑ ውላድ ደሊኻ ብጀካ ረቢ ዝኽእሎ የለን። ማይ ክሃርም ደሊኻዮ ብጀካ ንረቢ ንኻሊእ ክትልምን የብልካን። መን እዩ እዚ ኣብ ትሕቲ መሬት ተቐቢሩ ዘሎ ሓመድን እምንን ጸቒጥዎ ዘሎ? እዚ ንዓኻ ኣይጠቕመካን እዩ። ዒባዳ ትገብረሉ ነቲ ኣላህ ስብሓን ተዓላ ኣልሓዩ ልቀዩም ዝኾነ፣ ኣለዚ ላ ተእኹዙሁ ሲነቱን ወላ ነውም፣ ንዑ ጥራሕ ኢኻ ዒባዳ ትገብር ማለት እዩ። ንረቢ ገዲፉ ንኻሊእ ዒባዳ ዝገበረ ግን እዚ ኣብ ጥፍኣት እዩ ዘሎ ማለት እዩ። ወላሁ ዓዘ ወጀል እውን ዱዓ ክንገብር ክንልምኖ እውን ኣዚዙና እዩ። ወቃለ ረቡኩም ድዑኒ ኣስተጅብ ለኩም ኢነ ለዚነ የስተክቢሩነ ዓን ዒባደቲ ሰየድኹሉነ ጀሃነመ ዳኽሪን ኢሉ። ወቃለ ረቡኩም ድዑኒ፣ ረቢ ለምኑኒ እንዳበለ ከሎስ ንረቢ ገዲፍካ ናብ ካሊእ ትኸይድ፣ ንመስጊድ ገዲፍካስ ናብ ካሊእ ከይድካ ትልምን፣ ኣብኡ ኮይንካ ኣብ ዝሃለኻ ሃሊኻ ንበይንኻ ኮይንካ ምስ ሰብ ኮይንካ ክትልምኖ ዝግብኣካ ንረቢ ጥራሕ እዩ። ያ ኣላህ ያ ኣላህ ክትብል ኣለካ ማለት እዩ። ወኣነ ልመሳጅዳ ሊላሂ ፈላ ተድዑ መዓ ላሂ ኣሓዳ። መስጊድ ሊላህ ኢሉ ዝስራሕ ንምንታይ እንተ ደኣ ተባሂሉ ኣብኡ ፉላን ፉላን ኢልካ ትጽውዓሉን ትልምነሉን ዒባዳ ትገብረሉን የለን። ፈላ ተድዑ መዓ ላሂ ኣሓዳ፣ ፈላ ተድዑ መዓ ላሂ ኣሓዳ። እዚኣ ግልጺ እያ፣ ብርህቲ እያ። ምስ ረቢ ካሊእ ኣይትጸውዕ ኢኻ። ወነቢይ ሰለላሁ ዐለይሂ ወሰለም እውን ኣዱዓ ሁወ ልዒባዳ ኢሎም እዮም። ዱዓ ዒባዳ ኢሎም። እወ ዱዓ ማለት ምጽዋዕ ማለት እዩ። ንመኽሉቅ እኮ ትጽውዖ ኢኻ፣ ሓግዘኒ እውን ትብሎ ኢኻ። ሓዩ ብህይወቱ ኣሎ፣ ሓንቲ ነገር ኣላ ወይ ኣጸጊሙካ ወይ ርድኣኒ ክትብሎ ደሊኻ፣ እዚኣ እምበር ተሸጊረ ኣለኹ ንዓ እንዶ ትብሎ፣ መጺኡ ይሕግዘካ፣ ሰምዓካ ኣብ ቅድሜኻ ስለ ዘሎ ማለት እዩ። ኣብ ካሊእ ዓዲ ኮይንካ ንስኻ ኣብ ሓደ ዓዲ ኮይንካ ኣብ ካሊእ ዓዲ ኮይንካ ድማ ንውላድ እንዶ ሃበኒ ኢኻ ኢልካ እንድሕር ትልምኖ ኣለኻ ኮይንካ ከም ረቢ ጌርካዮ ማለት እዩ። ትልምኖ ነቲ ሰማዓይ ዝኾነ፣ ነቲ ኣብ ኢዱ ኩሉ ሽሻይ ዝኾነ ኣላህ ስብሓነሁ ወተዓላ እዩ። ኢዘን ዱዓ ዒባዳ እዩ። ኾፍ ድማኒ ፍርሒ፣ እቲ ዝዓበየ ፍርሒ ክህልወካ ዘለዎ ድማ ካብ ረቢ ስብሓነሁ ወተዓላ ጥራሕ ክኸውን ኣለዎ። ኾፍ ኣሎ ጠቢዒ፣ እንስሳ ርኢኻ፣ ኣራዊት ርኢኻ ትፈርሕ፣ እዚ ተፈጥራዊ እዩ። ጸገም የብሉን ማለት እዩ። እቲ ናይ ብሓቂ ፍርሒ ግን ጥዕና ዝህብ፣ ሽሻይ ዝህብ፣ ጀና ዘእቱ፣ ኩሉ ውላድ ዝህብ፣ ኩሉ ነገር ግን ክትፈርሖ ዘለካ ብሓቂ ግን ንረቢ ስብሓነሁ ወተዓላ እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ኣሊ ዕምራን እንታይ ኢሉ? ኢነማ ዛሊኩም ሸይጣኑ ዩኸዊፉ ኣውልያኣሁ ፈላ ተኻፉሁም ወኻፉኒ ኢን ኩንቱም ሙእሚኒን ኢሉ። ፈላ ተኻፉሁም ወኻፉኒ፣ ኣይትፍርሕዎም ንዓይ ፍርሑኒ፣ ኢን ኩንቱም ሙእሚኒን፣ እንተ ደኣ ብሓቂ ሙእሚኒን ኮይንኩም። ካብ ዕድሜኻ ሓንቲ ደቂቃ ከጉድለልካ ዝኽእል ሰብ የለን። ካብ ጥዕናኻ ክምልኣልካ ወይ ከጉድለልካ ዝኽእል የለን፣ ኢላ ረቢ ስብሓን ወተዓላ ተዘይኮይኑ። ረቢ ኩን ምስ በሎ እዩ። ፈኢዛ ኣራዳ ሸይኣን ኣን የቁለ ለሁ ኩን ፈየኩን። ረቢ ኩን ምስ በሎ ተዘይኮይኑ፣ ማንም ምሉእ ዓለም ተኣኪቡ ንዓኻ ክጠቕመካ ኣይክእልን እዩ። ምሉእ ዓለም ተኣኪቡ ንዓኻ ክጎድኣካ ኣይክእልን እዩ። እዘን ፍርሒ ብጀካ ካብ ረቢ ተዘይኮይኑ ንኻሊእ ክትፈርሕ የብልካን ማለት እዩ። ወሊሃዛ ረቡና ዓዘ ወጀል እንታይ ኢሉ? ወዩኸዊፉነከ ቢለዚነ ሚን ዱኒህ። እቶም ሙሽሪኪን እኮ እዮም። ኣብ ሱረት ዙመር ደላ መበል 36 ኣያ፣ እዞም ኣሊሃ፣ እዞም ንሕና ዒባዳ ንገብሮም ዘለና ንዓኻ ከምዚ ክገብሩኻ እዮም ይብልዎም ነይሮም ንረሱል። ወዩኸዊፉነከ ቢለዚነ ሚን ዱኒህ፣ ንረቢ ገዲፎምሲ ብኻሊእ የፈራርሑኻ ኣለዉ። ብሓቂ ክፍራሕ ደለዎ ኣላህ ስብሓነሁ ወተዓላ ጥራሕ እዩ። እንተኾነ ግን እወ ፍርሒ ደኣ ኣሎ እንድዩ ጠቢዒ። ገለ ርኢኻ፣ ጸላእቲ ርኢኻ እውን ፍርሒ ክህልወካ እዚ ተፈጥራዊ እዩ ማለት እዩ። ንሕና እቲ ፍርሒ ንኻሊእ ክኸውን የብሉን ንብሎ ዘለና ግን ካብ ዕድሜኻ ድዩ ካብ ጥዕናኻ ድዩ ብምሉኡ ፍርሒ ክትገብረሉ ዘለካ ግን ካብ ረቢ ስብሓን ወተዓላ እዩ ክኸውን ደለዎ ማለት እዩ። ከምኡ እውን ረጃእ ተስፋ ትትስፈወሉ ድማ ሙሉእ ብሙሉእ ድማ ናብ ረቢ ክኸውን ኣለዎ። ወሊሃዛ ረቡና ዓዘ ወጀል ከምቲ ኩላ ግዜ ኣብ ሱረት ልካህፍ ንቐርኣ ማለት እዩ፣ ፈመን ካነ የርጁ ሊቃአ ረቢህ ፈልያዕመል ዓመለን ሳሊሓ ወላ ዩሽሪክ ብዕባደቲ ረቢህ ኣሓዳ ኢሉ። ፈመን ካነ የርጁ፣ ረጃእ ተስፋ ትገብረሉ ናብ ረቢ ጥራሕ ክኸውን ደሎ። ፈመን ካነ የርጁ ሊቃአ ረቢህ ፈልያዕመል ዓመለን ሳሊሓ። ኢዘን ረጃእ ተስፋ ተንብረሉ ንመን እዩ? ንረቢ ስብሓን ወተዓላ እዩ። ናብ መክሉቅ ተስፋ ክትገብር የብልካን። ኣብታ ዝኽእላ እንድሕር ደኣ ኮይኑ፣ ከምዚኣ እንዶ ግበረለይ፣ እዚኣ ክትገብረለይ ተስፋ ገብረልካ ኣለኹ፣ እስከ ግበር ረኣኻ ኢልካ ትዛረቦ፣ ደዊልካ ድዩ፣ ረኺብካዮ ድዩ፣ እዚኣ እንዶ ትብሎ ኢኻ። ምሳኻ ዘየሎ ግን ዝተቐበረ ድዩ፣ ወይ ድማ ናይ ዝሓለፈ ነቢ ድዩ፣ ወይ ድማ ንመላኢካ ድዩ፣ ንዝኾነ ድዩ ግን ተስፋ ትገብረሉ፣ እዚ ብጀካ ንረቢ ተዘይኮይኑ ንኻሊእ ኣይትገብርን ኢኻ። ኢዘን ኸውፍ ይኹን ፍርሒ፣ ረጃእ ይኹን ምሉእ ተስፋ ትገብረሉ ንረቢ ስብሓነሁ ወተዓላ እዩ። እዚ እቲ ኣንዋዕ ልዒባዳ ዝበሃል ዘሎ ማለት እዩ። ወሊሃዛ ረቡና ዓዘ ወጀል ነቶም ሙእሚኒን ክገልጾም ከሎ እንታይ ኢሉ? ኢነሁም ካኑ ዩሳሪዑነ ፊ ልኸይራት ወየድዑነና ረገበን ወረሃባ ወካኑ ለና ኻሽዒን ኢሉ። ወየድዑነና ረገበን ወረሃባ። ሪኻ ረገብ ረጃእ ማለት እዩ፣ ተስፋ ድገብሩልና። ከምኡ እንድፈርሕዎ ንመን እዮም ነይሮም እቶም ሙእሚኒን? ንረቢ ስብሓን ወተዓላ። ረቡና ዓዘ ወጀል እውን እንታይ ኢሉ? ኡላኢከ ለዚነ የድዑን የብተጉነ ኢላ ረቢሁም ልወሲላ። እዞም ድጽውዕዎም ዘለዉ ንረቢ ገዲፎም ናብ ካሊእ ድጽውዕዎም ዘለዉ ስኒ ንሳቶም እቶም ትጽውዕዎም ዘለኹም ንገዛእ ርእሶም የብተጉነ ኢላ ረቢሁም ልወሲላ፣ ናብ ረቢ ደባጻጽሖም መንገዲ ንጀና ተእትዎም ንርእሶም ኣብ ፍርሕን እዮም ደለዉ። የብተጉነ ኢላ ረቢሁም ልወሲላ፣ ናብ ረቢ ደብጽሖም እዮም ዝጽበዩ ዘለዉ። ኣዩሁም ኣቅረብ፣ መን ይቐርበካ? እቲ ፈሪሑ ናብ ረቢ ዝደሊ ደሎ ንዑ ክትልምኖ ዶስ ወላ ብቐጥታ ንረቢ ክትልምኖ? ኣዩሁም ኣቅረቡ ወየርጁነ ረሕመተሁ ወየኻፉነ ዓዛባህ። ንሳቶም እቶም ትጽውዕዎም ዘለኹም ንገዛእ ርእሶም ኣብ ፍርሒ እዮም ዘለዉ። ጀና ተስፋ ንኣቱ ዶ ንኸውን ኢሎም ህርፋን ኣለዎም። ጀሃነም ከይንኣቱ ኢሎም እፈርሑ ኣለዉ። ኢነ ዓዛበ ረቢከ ካነ ማሕዙራ። ኢዘን እዚኣ ኣብ ሱረት ልኢስራእ መበል 57 ኣያ ዘላ ድማ ግልጺ ዝኾነት እያ። ንድኾነ እንተ ደኣ ትልምኖን ትጽውዖን ኣለኻ ኮይንካ፣ እቲ ትልምኖን ትጽውዖን ዘለኻ ንገዛእ ርእሱ ዝውንኖ ነገር የብሉን። ጀና ኣይውንንን እዩ። ካብ ጀሃነም እውን ክርሕቕ እውን ዝኽእሎ ነገር የብሉን። ኩሉ ዝውንኖ ረቢ ስብሓንሁ ወተዓላ እዩ። ኢዘን ተስፋ ትገብረሉ፣ ፍርሒ ትገብረሉ ናብ ረቢ ጥራሕ ክኸውን ኣለዎ ማለት እዩ። ጠይብ፣ ከምኡ ድማኒ መሓባ፣ ናይ ብሓቂ ፍቕሪ ክህልወካ ዘለዎ፣ ብምሉእ ክትፈትዎ ዘለካ ናይ ብሓቂ ፍትወት ድማኒ፣ ያዕኒ መሓባ ፍቕሪ ክህልወካ ዘለዎ ድማኒ ንረቢ ስብሓንሁ ወተዓላ ክኸውን ኣለዎ። ወሊሃዛ ረቡና ዓዘ ወጀል እንታይ ኢሉ ነቶም ናይ ሙሽሪኪን መሓባ ገይሩላህ ዝነበሮም፣ ወሚነ ናሲ መን የተኺዙ ሚን ዱኒላሂ ኣንዳዳ ኢሉ። ገለ ሰባት ኣለዉ ንረቢ ገዲፎም ንኻሊእ ኣንዳድ ይገብሩ፣ ንኻሊእ ይፈትዉ ማለት እዮም። ዩሒቡነሁም ከሑቢላህ፣ ከምቲ እቶም ሙእሚኒን ነቲ ንረቢ ዝፈትዉ ንሳቶም ድማ ንዘይረቢ ይፈትዉ ኢሉ። ወለዚነ ኣመኑ ኣሸዱ ሑበን ሊላህ፣ ንሳቶም ነቶም ዒባዳ ዝገብሩሎም ይፈትዎም ምኾኑ። ላኪን እቶም ሙእሚኒን ካብቲ ናይቶም ሙሽሪኪን ምፍታው ነቲ ናታቶም ዒባዳ ዝገብርዎ ዘለዉ ካብ ናታቶም ንላዕሊ እዚ መሓባ ናይ ሙእሚኒን ንረቢ ናታቶም ይበልጽ ኢሉ። እወ ናታቶም ስለ ዝበልጽ ስጋብ ህይወቶም እውን ምእንቲ ዲኖም ኢሎም የሕልፉ ኣለዉ ማለት እዮም። እዘን እቲ መሓባ ናይ ብሓቂ ክህሉ ዘለዎ ንመን እዩ እንተ ደኣ ኢልካ ንኣላህ ስብሓን ወተዓላ እዩ። ንዘይረቢ ምሉእ ዝኾነ መሓባ ክትገብረሉ የብልካን ማለት እዩ። መሓበቱላህ ኣለዎ ድዩ የብሉን ሓደ ሰብ እውን እንታይ እዩ መለልዩ እንተ ደኣ ኢልካ እቲ ረቢ ዝበሎ ብኡ ዝኸይድ እንተ ደኣ ኮይኑ፣ እቲ ረሱል ዘምፅእዎ ብኡ ዝኸይድ እንተ ደኣ ኮይኑ፣ እዚ ምልክት ናይ ኢማን እዩ። ሓደ ሰብ ኢማን ኣለዎ ድዩ የብሉን ዓላማ ናቱ እዚኣ እያ ማለት እዩ። ተቅዲም ማ ዩሕብሁላህ፣ እቲ ረቢ ዝፈትዎ እንተ ደኣ ዝፈቱ እንተ ደኣ ኮይኑ፣ እቲ ረሱል ዝፈትዎ እንተ ደኣ ዝፈቱ እንተ ደኣ ኮይኑ፣ እዚ መሓባ ከም ዘለዎ የብርሃልና ማለት እዩ። ኢንሻኣላህ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩሙላህ። وصلى الله وسلم على نبينا محمد.